ገይረ ምሩት ካብ ዜና ወፃኢ ኢራንን ቱርክን ኩናት እስራኤልን ሐማስን ጠጠው ንኽብል ብሓባር ከም ዝሰርሓ ገሊፀን سلام أنا بلاي كبرات تملكتنا كم تلمون ساعتنا أخيلو مع زينا حزنا مزينا لنا مزيناتات أنا برهان في السهاية فلما قن نبحث صرت زيناتات أبا كرباوان نسالت قبائي مرحت حبرة أفريقيا متنقاد زقل كدما مدلاوي قبرو لكبرام منستر ديتا قلقالوت كوميونيكيشن منقستي سلاماويت كاسا قليتان تن منستر ديتا أبا زهبو مقلتي تي قبائي أبا دي ساباب كرباوان كم زكايد بمحبار نزين متنقاد زقل كدما مدلاو يقبر الليلن تي قبائي كم تلمود عوود نكخون حبرة السبن أكالات سلطان بمتحبار دي ساببام ماخل ديبلوماسي كم زخونت أبا مرعي العلقده كم زلوهم أغنزيبن تكالات بستفلالي نوسان كوميتيتات بمتياش حلافنت كم زتوهابن ون قليتان ኢትዮጵያ ዘላት ልዋናዊ ኩነታት ብንቕሓት ዝከታተልን ዝሰርሕን ዲፕሎማሲ የድል ክብሉ ኣቐባሊ ቃል ሚኒስትር ጉዳያት ወፃኢ ኣምባሳደር መለስ ዓለም ገሊጾም ኣምባሳደር መለስ ዓለም ኣብ ዝሃብዎ መግለጺ ኢትዮጵያ ብመትከል ሂብካ ምቕባልን ሓበራዊ ተረባሕነትን እትሰርሖ ተግባር ልምዓት ብጠንካራ ዲፕሎማሲ ከም እትቕጽለሉ ኣፍሊጦም ኣብዚ ዞባ ብሓባር ንልማዕ بمبال دما نزمت حاجرن أكلن كله نمزتين نمل زابن دلوتي كم زخونات جليسهم بالعلي شوعة 230 مليون بر سرعتي ممحاش نبرة زيجاتن حجز جنزبن كم استجبره منستر دكانستيون محبراو قداين جليسهم بسعر منقستي كاب ورح مجابيت كل تشحن 14 عام تمرت كسب مجابيت كل تشحن 15 عام تمرت 233 شحن حدا 230 زيجاتات كاب سعود عرب كم استملسوا تحبيرهم عبتي منستر عفص عام السراح مكل خال زي حقاوي زور سباتن كتتلن تملستي زيجاتات ايت درجه تجيبلو كاب حدا حمله كل تشحن 15 عام تمرت كسب 3 تحساس كل تشحن 16 عام تمرت خاب السودان سعود عرب يمن عمان 45 شحن 875 زيجاتات بدقف منقستي ناب إثيوبيا كم استملسوا قليصهم تم تملستي قلقالوتات سنة لبنان محبراون وزته بمركب ناب كبابيهم كم زخدو نفانا برودكاستين كوربوريت تزاريبهم نبر عطقات بزلاقنت اجري نمتكال ابا زقبر صعري دقف عود والكوساني يكبلو كوميشن هاجراوي تحدثوا امباسادر تشومه توغا غليصوم بيت مخري نقدن عودي محبراتن مستي كوميشن بمتحبار زدالو مدرخ زته يسالطلهم كوميشنر امباسادر تشومه توغا نبر تواغاتي بزلاقنت اجري نمتكال ابا زقبر صعري دقف عود والكا وساني يلوم اتي كوميشن نتوم نبر تواغاتي بزلاقنت اجري نمتكال زخلو سرحتي سرح كم زلون تزاريبهم إذا عودت نقاون كل أكل دقف كجبر كم زقبع مقلاصهم قلقالو زين إثيوبيا صبسيبوم بيت مخري نقدن زفر محبراتن تقراي قد فاينانس نمعبالك قطبات تقراي بزول مري حساب أبا كتما مقاله وعلا يسالط اللهم أبتي وعلا استرخبو قزياوي مكتر سمحدار كل تقراي لتنال جنرال صادقان قبرتن سايم داقم حويت تقراي نمرقاقات قد منقستاون زي منقستاون تكالات حاقا زايلوم يخون بر أب حزبنا زلو مسرتاو عاقمي بملؤنتن بستوادد منقدن بمتقامينام داقم حويت تقراي كنرقاقز نقل كبلو تزاريبوم حويتنا أبا وشتنايو زمسرت بمبال مس تفلالي تكالات فاينانس بمتحبر داقم حويت تقراي بزلاقنت محاس كنسرح يقباوني لهم
بريزيدنت بيت مخري نقدن زفر محبرات تجراي ممهرة سفا قبر سلاس يبوغنهم عبا تجراي بمخنيات تزقات أمكينات سرعات نقدر تجراي كم استزابع محبيرهم بمخان دمام تجراي كابا سرحات نقدي ترخبهم زنبرت عطاوي سينا بزحقاو نقدي نابا تجراي زعاتون زوصون شغطات نمكوططار عطاقام كوينو كم صنحي مرديهم سلازي حازي قداي فانانس عبا من نقاقاح نقدن داق محويتن زلو وترقم بمجنزاب سرعات نقدي ناب نبور نمملاس زتوادد السراح كم السراح مقلاتهم كاب بيت صحفات قدات كوميونيكيشن تجراي زرخبنا حبريتا يردم حزر ما بزرزر نابز حزنايم زيناتات كحلف تاريخاوي سبرات بمتصقانن بمتعراقن نقص علي ولدو زي ساقر سرحتي كن عمم يقباكبلو قداماي منستر أبي حمد قليتهم توم قداماي منستر نزي زبالو نمأخلاي كوميتي ود بلتصقنا قام سلطانا عبا زهابو الأوانيوم فسا مبراتو توساق اللوم ኢትዮጵያ ኣብ ታሪክ ብዙሕ ልዕልን ታሕትን ዝሕለፈትን ፖለቲካዊ ስብራት ዘተኣናገደትን ሃገር ምዃና ዝገለጹ ቀዳማይ ሚኒስተር ኣብይ ኣሕመድ ከመ ውድብ ብልጽግና ዝበለ ዕድል መምራሕ ሃገር ዝረኸበ ውድብ ብንቕሓት ብምስራሕ ስብራታት ዝጽግን መሓውር ምዝርጋሕ ከም ዝግባእ ገሊጾም ብፍላይ ኣሻጋሪ ራእይን ኣተሓሳስባን ዘለዎ መሪሕነት ምፍጣር ካብ ከባብያውነትን ቁሸታውነትን ኣተሓሳስባ ወፂኦም ንቅድሚት ዘሰጉሙ ከመ ዝኾኑ ኣብቲ ግምገማዊ ስልጠንኦም ኣልዒሎም ተሻጋሪ ምናብ ያላቸው ሰዎች በውስን ሰፈር አይታጠሩም በውስን ጊዜም ራሳቸውን አይገቱም ተሳጋሪ አተሐሳሰባ ዘለዎም ሰባት ኣብ ዝተወሰነ ከባቢ ኣይሕጸሩን ኣብ ዝተወሰነ ዓርሶም ኣይዓግቱን ጊዜ ዝሳገር ከባቢ ዝሳገር ታሪኽ ከስርሕ ዝኽእል መሓወር ይህልዎም እዚ እንተዘይኮይኑ ግን ተወዲቦም መንግስቲ ክኸውን ዝኽእል ውዳበ ዋላ እንተፈጠሩ ካብ ከባቢኦም ዘይሓልፉ እዮም ዝኾኑ ካብ ሰፈሩ ወይ ከባቢኡ ዘይወፀ ድማ ስብራት ክጽገን ኣይኽእልን ብልዑል ኣተሓሳስባን ተሻገርቲ ኣተሓሳስባታትን እትምራሕ ሃገር ምዕባላ ጉሁድ ምዃኑ ዘይቐር እዩ ዝበሉ እቶም ቀዳማይ ሚኒስተር ሎሚ ተዘይበሊዐ ተሰሪሑ ምባለ ይከኣልን ካብ ዝብሉ ኣመላኻኽታት ምውፃእ ከም ዘድሊ እውን ተዛሪቦም እዮም መካነ ትምህርት ስብራት ነው ላይብረሪ ያስፈልጋል አብርሆት ሲሰራ አብርሆት አሁን ምን ያደርጋል ኣብ ስርዓተ ትምህርቲ ስብራት ኣሎ ቤተ መጻሕፍቲ የድልዮም ቤተ መጻሕፍቲ አብርሆት እንትስራሕ ንምንታይ የድሊ ሕዚ ተኸፋፊልና እንተ ዘይበሊዕናዮ ታይ ይገብር ዝብሉ ተሓሳስባታት ክእረሙ ይግባእ ታሪኻትና ልዑል ስብራት ኣለዎ ሓበራዊ ተረኻትና ጎዲኦምዎ እዮም እዚ ክእርም ዝኽእል ሙዚየም ዓድዋ ንስራሕ እንትንብል ዓድዋ ታይ ይገብር ሕዚ ጥራሕ ንብላዕ ዝብል ኣሎ ሎሚ ጥራሕ ብምብላዕ ስብራት ክንጽግን ኣይንኽእልን ፖለቲካዊ ኣሰላልፋታት ብዓይኒ ረብሓ ህዝብን ሃገርን ክምዘን እምበር ከመ ብሕታው መርከቢ ስልጣን ጌርካ ክውሰድ የብሉን ዝበሉ ቀዳማይ ሚኒስተር ኣብይ ኣሕመድ ፖለቲካዊ ውድብ ሽቶታት እትዕውተሉ መሸጋገሪ ድልድል ክኸውን ይግባእ ክብሉ እዮም ኣብቲ ንማእኸላይ ኮሚቴ ውድብ ብልጽግና ዝሃብዎ መብርሂ ዝሓበሩ የፖለቲካ እይታ ካምፖች ፖለቲካዊ ረኣያ እቲ ሓደ ውዳበ ካብቲ ካልእ ውዳበ ብኣተሓሳስባን ኣወዳድባን برأيين زهبو ربحان زفلي يوم اتحاد سلطان ناي مودأتا شوتو غيرو زحاسب انتخوينو سلطان كم مسارحي زتقمو يوم اتغالأي حساب زلوهم مورال زلوهم اوانتاو اتحاسبا زلوهم بوليتيكاوي ودابا كم دلدليوم زتقملو زلوهم حساب نابايتا نمورال دلدل غيروم زتقملو يوم عرسو سلطان شتو كخون انتالون زحاسب كايو ناب تقبار كتوعيل سلطان مدلاين كلتيوم زتفلالو يوم ፖለቲካዊ ታሪካዊን ቁጠባውን ስብራት ኢትዮጵያ ንምጽጋን ዘለውና ጸጋታት ሃፍቲ ተፈጥሮ ምጥቃም ግድን ምዃኑውን ኣብ ዝሓለፉ ዓመታት ገበታን ሸገር ገበታን ሃገርን ገበታን ወለዶን ዝተሰርሑ ዓበይቲ ፕሮጀክትታት ከም ኣብነት እቶም ቀዳማይ ሚኒስተር ኣልዒሎም እዮም ኢትዮጵያ ምስ ሶማሊላንድ ዝተፈራረመቶ ስምምዕ ኣብ ዕብየት ልምዓት ምብራቕ ኣፍሪካ ዓብዪ ረብሓ ዘለዎ ምዃኑ ፖለቲከኛም ስዩም ዮሐንስ ገሊጾም እቲ ስምምዕ ኩለንተናዊ ምሕዝነት እተን ሃገራት ብዝበለጸ ዘጠናኽር ብምዃኑ ብጽዑንቶታት ከይተደረተ ክስራሕ ከም ዝግባእ ድማ ኣመላኺቶም ኣብርሃ ካሳ ዘራሪብዎም ኣሎ ኣባዲ ደመቀ ከም ዝስዕበ ዋዲ ከቕርቦ እዩ
ኢትዮጵያ ኣፍደገ ባሕሪ ንምልማዕን ንምጥቃምን ዘኽእል ምስ ሶማሌላንድ ዝበፅሐቶ መታታተው ስምምዕ ምስ ጎረባብቲ ሃገራት ኣፍሪካ ብሓባር ንምልማዕ ዘለዋ ድሌት ዘመላኽት ምዃኑ ተሓቢሩ። እዚ ስምምዕ ኣብ ዕብየትን ልምዓትን ምብራቕ ኣፍሪካ ዓብዪ ቦታ ዝወሃቦ ምዃኑ ምስ ኢቲቪ መደብ ራይና ጻንሒት ዝገበሩ ፖለቲከኛ ስዩም ዮሃንስ ኣረድዮም። ናይ ኢትዮጵያ ናይ ስትራቴጂክ ሕቶ ክምልስ ዝኽእል ስለ ዝኾነ ታኢሱ تبر بحري ترخب العدل كفتر زخيل مسمع تناي سممع تنسل زخونه متعمي ابناي قرن افريقيا ميخون ابن اثيوبيا بزبلت ان اثيوبيا صبع ابي معباله قمت ابي قمت كوهو زخيل ابي معباله خلمل نخلينا مالتي تسممع اب منغو كلتين هاغرات زهلو كل مداو محزنت تطناخر مخانو زغلصو توم بوليتيكانيا از سعيبو زمص صنتو غنا انصار ربحا كلتين هاغرات زصارر يلوم تصنو ايسانن مالتي يكونن كل غزه تصنو لو مالتي تصنو خل زخيل غن بزح بستفلاله مكنياتات يخون زخيل مالتي تحده ناي اثيوبيا مالت سوماليلاند زغبرتهم سممعات حزي زغبرتو سممع نيتوبيا عبي قمت كواه والخيلنا عبي واجز ولا نجار سمع مثل زخنة عندنا نيتوبيا هلونا يخون نيتوبيا بهراوي تقمي كخبر زخيل نجار سل زخنة كل جزء أنصار ربحها إثيوبيا تتوزع لها جراتن تكالاتم سل زلوا نازعتهم تزعنوا قليل يخون الكا خبصت أي كالن مالتي تزعنوا الله مالتي إثيوبيا بتعنتوتات كي تبجرت مس سوماليلاند زلوا الدبلوماسيا وركب بمتنخر أبي ربحاتها تغرتي باك تسرح يجبا قبلو بوليتيكانيا سيوم يوهانس أملاقيتهم عبينا يحلونا قد إذا أكل نجار تقرف نجار يلن مهاتهم حلم فريح خيرك كسكاي حدارن كبز بحال تزعنوا فريح خاعات هجراوي تغمي وهجراوي ربحة كتقدف هاي كالن توانا وقد إيجن زموت خوات وزخولو كسب زخيل تزعنوتات بخمي هندل يكبروا بخمينا هندل كنكبر نخيل كم هاجر إثيوبيا كم هاجر كم منجستي خمت زخيل تزعنوتات بمنتهي أقبابنا كنحزو من خيل كنعليو من خيل أبزبيليتي وانا تأمت خبر زلومبر تزعنو زي بقولوا نجار خونا يخيلن كل جزء تزعنوس كما يخيل يزول حسب لنا إثيوبيا أب زحلف أوان مس سوماليلاند بر بحري نمتكامن ملمعن زخيل متى تطوي سممع مفتعما يذكر أبديس أبابا زسالت إكزيبيشن 4 انسسات مبراق أفريقيا نزحش زباو متسارن دبلوماسيا وركبن محبرسب مبراق أفريقيا زلو إجام زملاختيو كبلام منستر مسنون كابتات قولان انجينير عائشة محمد قليسان دهب ياسين توساق اللوا أبديس أبابا زغفت إكسبو 4 انسات مبراق أفريقيا أبز أوان نزد الله زلع على زباو متسارن دبلوماسيا وسراحتن نتوم 4 انسات تقيمكا نعلم نمر أي تتلمو زتسناد أمخانو منستر مسنون كبابتات قولان انجينير عائشة محمد قليسان ኤክስፖ በተለየ መንገድ ማዘጋጀት ያስፈልገበት መንገድ እንግዲህ ዓለም አንድ መንደር እየሆነች ያለችበት ጊዜ ላይ ነው። እዚ ኤክስፖ ለምስንዳ ዝተደለየሉ መገድ ዓለም ሓንቲ መንደር تخول سلازلا زواوي أحقراوي علم لقاوي متأثرات يدليوم يو إثيوبيا لما نتحزي تصرحو زلا صراحتي أبشتو نكبتصح زواوي متأثر نمفتقرن صراحتي دبلوماسي نمسرحن أبزوم كبابيتات تقيمنا كم نسرحون مرأي يو زوم محبرسب بحادة زنابرو تسقمهم بحوار زفتحو يوم من قصات لما نزفريت أنبا بخبابي يقول نزلو محبرسب نناي حوار سلام عبيت متقام كم زلوهم نكرئون توم محبرسب ون كفالوطن لمد نكلواوطن زحجزيو 4 انسات اتزعابي حزب مبرق افريكا بمخانو زلاقي زوباو سلام نمحلاو اتزعابي عقم زلو محبرسب بمخانو نتي خبابي بملمع نزحاشه زمناو سرعه فتحون حقاز مخانو وسيخن حبيران مسرق افريكا تلقو population ነው አርብቶ አደር እንግዲህ አርብቶ አደሩ በዚህም በዛም በተለያዩ ሀገራት ነው 4 እንስሳት اتزعابي حزب مبرق افريكا يو اب استفلالي هاجرات زنبر اب زلو اب كاله هاجرات ون ترخبو محبرسب يو ازون نزباوي سلام زلاق نمغبار قبعتيو حبيركا نملمع نمعبالن ون كنتقاملو زغبع عبي صقا تفطرو يو كم هاجر ون ناب اثيوبيا نزمص صلاقي
ዝመከተ ታሪኻት እውን ዘለዎ ህዝቢ እዩ እዚ ብዘሎ ነበራዊ ኩነት ነዞም ከባቢታት ብዝግባእ ብምልማዕ ዘለዎም ባህላዊ ስርዓትን ስርዓተ ፍትሕን ሓፈሻዊ ብምዝማን ንዘመናዊ ፍትሒ ተጠቀምቲ እዮም ብምዃኑ እውን 4 እንስሳት ኣብ ዝነብሩሉ ከባቢ ዘሎ ጸጋ ብዝግባእ ብምጥቃም ኣብ ረብሓ እንተውዒሉ ዝሓሸ ረብሓ ዝርከበሉ ከባቢ ምዃኑን እዚ እውን ን4 እንስሳት ንዝሓሸ ረብሓ ንምውዓል ተሓሲቡ ይስራሕ ምህላውን ወሲኸን ሓቢረን በእነዚህ አካባቢዎች ላይ ለኑሮ አስፈላጊ የሆነ ውሃ ለኑሮ አስፈላጊ የሆነ መሬት ኣብዞም ከባቢታት ንናብራ ዘድሊ ማይ መሬት ካልኦትን ሃፍትታት ተፈጥሮ ኣለው እዮም ነዞም ሃፍትታት ናብ ረብሓ ንምልዋጥ ድማ ከም ሃገር ተፈቲኑ እዩ በዚ ምኽንያት ዘላቂ ውፅኢት ምርካብ እውን ተኻኢሉ እዩ ብምዃኑ ድማ እዞም ከባቢታት ኣብ ባዕሎም ሓሊፎም ሃገርን ዓለምን ክምግቡ ዝኽእሉ ዓቕሚ ኣለዎም ነበርቲ እቲ ማሕበረሰብ ኣብ እንስሳት ዝተደረኸ ብምዃኑ ነዚ ዘሎ ማይ መሬት ይለውጢ ከባቢ ኣየር ብዝፃወር ዘመናዊ መገዲ ናብ ልምዓት ብምእታው ዝነበሩ ፀገማት እናተፈትሑ ፖሊሲ ተሓንፂ ስትራቴጂ ተቐሚጡ ምላሽ እዚ ድማ ትካል ተጣይሽሉ እዩ ነዚ እውን ብቕልጡፍ ናብ ዘላቂ ረብሓ ንምቕያር ኣብ ምስራሕ ንርከብ እዚ ጽባሕ ዝኽፈት ኤግዚቢሽን 4 እንስሳት ምብራቕ ኣፍሪካ 4 እንስሳነት ህብረ ቀለም ምብራቕ ኣፍሪካ ብዝብል ቴማ ዝሳለጥ እንትኸውን ሚኒስተር መስኖን ከባብታት ቆላን ብሓባር ምስ ኢጋድ ኣብ ዝሰናደእዎ ዝበዓል ህዝቢ ናብቲ ከባቢ ብምምጻእ ሃፍቲ ጸጋ 4 እንስሳ ንኽጉብኒ ኢንጂነር ዓይሻ ጻውዒት أقرباً ኣብ ክልል ትግራይ ምሕዋይ ተፈጥሮ መሰረት ዝገበረ ምንቅስቃስ ልምዓት መስኖ ይሳለጥ ምህላው ሓላፊ ርክብ ህዝቢ ቢሮ ሕርሻ ትክልል ኣይተ ሚካኤል ምሩጽ ገሊጾም ስራሕቲ ዕቀባ ሓመድን ማይን ካብ 2 ለካቲት ኣትሒዙ ክሳብ ክሳለጥ ምዃኑ እውን እቶም ሓላፊ ኣብርሂም ኣለው መሳርሕትና ናዝሬት በሪሁ ብስልኪ ምስቶም ሓላፊ ጻንሒት ገይራላ ተኸታቲልና ንመለስ ኣብ ክልል ትግራይ ዝተፈላለዩ ከባቢታት ብልምዓት መስኖ ብርክት ዝበለ መሬት እናተሸፈነ ምዃኑ ተገሊጾም እዚ ድማ ኣብቲ ክልል ኣጋጢሙን ዘሎ ድርቂ ከም ሓደ መዋጽኦ መንገዲ ተገይሩ እናተሰርሐ ይብሉ ምስ ኢቲቪ ትግርኛ ጻንሒት ዝነበሮም ሓላፊ ርክብ ህዝቢ ቢሮ ሕርሻ ክልል ትግራይ ዝኾኑ ኣይተ ሚካኤል ምሩጽ ኣብ ክልልና ዘሎ ናይ ሕርሻ ስራሕቲ ዝምልከት ብዓርሰ ምርኮዛ ክሰርሕ ኣለና ሰለማ ቅድሚ ርኢት ነታትና ቅድሚ ሓደ ካልእ ምባርና بعلنا فرحنا بزبل حدث كمواطنون وصل لنا المعاد مسنو بصفحات منطاف زبلي الذي المعاد مسنو قبل حد ساعات بركت ولا مريت بمسنو شفنات منسي الضبخه هذه يقول اقول لنا قاعات ما يندافع لقى بعض المعلومات دوت نصح لكم تاع في تفتير زلو اقطعمون حجي وساعات بيا نافع لنا رانا زلنا مالتي ابكاب ندرتا نحضر جنة البحر الكابي ናይ ልምዓት መስኖ ራያ ዘለና ማለት ምስ ሃገራት ምስ ፓርትነራት ኮይና ስለዚ በዚ ነጋዩ ናይ መዋጽኦ ስራሕቲ እናሰርሐ ይርከብ ካሊእ ከም ትግራይ ዝፍለጠሉ እቲ ከም ሃገራዊ ፖሊሲ ዘሎ ሕርሻ ዝመርሕ ልምዓት ኢንዳስትሪ ዝብል ኣብ ክልልና ብዝተፈለየ ኣንግል ማለት እዩ ናይ ተፈጥሮ ምሕዋይ መሰረት ዝገበረ ሕርሻ ዝመርሕ ልምዓት ኢንዳስትሪ ናይ ድን ክብል እውን ዘማሚርና ዝነበራ ስራሕቲ ብብርኪ ሃገር ጥራሕ ዘይኮነ ብብርኪ ዓለምና ፍልጦ ዝረኸብናሉ ስራሕቲ ናይ ተፈጥሮ ሃፍቲ ከም ዝነበረ ይፍለጥ እዩ ስራሕቲ ዕቀባ ሓመድን ማይን ካብ 2 የካቲት ጀሚሩ ወፍሪ ዕቀባ ሓመድን ማይን ንዘላቂ ቁጠባ ውሕስናና ብዝብል መሪሕ ቃል ክሳለጥ ምዃኑ ኣይተ ሚካኤል ገሊጾም እስካብ 2 ለካቲት ከባቢ ብስሩዕ ክጅመርቲ ናይ ዕቀባ ሓመድ ማይን ተታሒዙ ኣሎ ኣብዚ ብዝመረፅናዮ ቴማ ወይ ከዓ ነቲ መሪሕ ቃል ድማ ወፍሪ ዕቀባ ሓመድ ማይን ዘላቂ ቁጠባዊ ውሕስናና ዝብል ቴማ ሒዝና ኣብዚ ሰፊሕ ናይ ሕብረተሰብ ንቕናቕ ተገይርዎ ሕብረተሰብ ግራት መሰረት ዝገበረ ከም ናይ ቀደም ኣብ ጎቦታት ዝገለግል ዝስርሐሉ ዘይኮሉ ክእል ግን ብዋናነት ግን ግራት መሰረት ዝገበረ ጠልን ዕቀባ መሰረት ዝገበረ ስራሕቲ ዝተፈላለዩ ትራክተራት ክስራሕ ኣብ ሰፊሕ ምድላውያን ንርከብ ስለዚ ኣብዚ መዳይ ማለት እዩ ብስፍሓት ናይ ዕቀባ ሓመድ ማይን ወሸን ኢልና ንሰርሐሉ ኩነታት ክፍጠር እዩ ምክንያቱ ተፈጥሮ ከይሕወና ኣብ ትግራይ ዝራእቲ ምክዕባት ኣይከኣልን ወይ ከዓ ምስሳን ኣይከኣልን ማሳለይ ኣብቲ እንስሳ ክስራሕ ይኽእልና መስኖ ክሰርሕ ዘይንኽእል መሰረታዊ ዝኾነ ምንጣፍ ናይ ምሕዋይ ሃፍቲ ተፈጥሮ ስራሕቲ ግን ኣብ ሕዚ ሰዓት ተባሂልና ክሰርሕ እናተረባረብና ንርከብ ወና ጎኒ ድማ እቲ ናይ ዓርሰ ምትሕግጋዝ ኩነታት እናሰርሕና ንርከብ ከም ክልል መንግስቲ ወይ ከዓ ግዝያዊ ምምሕዳር ትግራይ ናይ ህዝቢ መዋፅኦ ክኾን ዘለዎ እውን ናብ ስራሕ ክንፀምዱልና ብዝብል ኢና ማለት እዩ ሕጂ ናት ናይ ልምዓት መስኖ ከምኡውን ኣብተን ሃፍቲ እንስሳ እውን ምስ መኖ ምልማዕ ምስ መኖ ምእካብ ወይ ከዓ ቀለብ እንስሳ ምስ ምእካብ ሰዓት ስራሕትና ክሰርሕ ይዝርከሙ
ምስ ቀረብ መዳበርያ ኣትሓሒዞም ኣብ ዝሃብዎ መብርህ ድማ ኣብዚ ዓመት መዳበርያ ካብቲ ካልእ እዋን ብዝተፈለየ ኣገባብ ቀዲሙ ከም ዝተለኣኸ እቶም ሓላፊ ኣብሪሆም ጸገም ቀረብ ሕፅረት ዘርኢ ንምፍታሕ ድማ ስራሕቲ ምብዛሕ ዘርኢ ክስራሕ እናተገበረ ምዃኑ እውን ሓቢሮም ኣብ መዳበርያ ሕዚ ከም ጸገም ዝለዓል ብዙሕ ኣይኮነን ንምንታይ ሚኒስትሪ ኦፍ ኣግሪካልቸር እውን ወይ ሚኒስትሪ ሕርሻ ከምቲ ቅድሚ ሕዚ ኣብ ሰነ ወርሒ እቱ ግንቦት ወርሒ እቱ ሞ ነቲ ሓረስታይ ዘንጊ ዝወጥፎ ዋላ ክመፅና ሃለዎ ምጉታት ተፈጢሩ ዘናግዕ ልፍታት ነይሩ እዩ ወላሂ ኣብ ሕዚ ሰዓት ግን ሚኒስትሪ ሕርሻ እውን ኣቅድም ኣቢሉ ቀዲና ክንእትለና ውሕስ እንገብራልና መዳበርያ ኢሉ ስለዝጀመሮ ሕዚ እቲ ንቐጻላይ ክረምቲ ንጥቀመሉ ከይተረፈ ማለት እዩ ኣብዚ ሕዚ ሰዓት ምምፃእ ጀሚሩ ለና ኣብ ክልል እውን ኣብ ዘርኢ መዳይ እውን እንታና ንገብር ዘለና ሕጂ ሓደ ኣብቲ ናይ መስኖ ልምዓት ስራሕትና ናይ ዘርኢ ምብዛሕ ስራሕቲ ክስራሕ ኣብዚ መዳይ ብርክት ዝበለ ስርናይ ኣብ መስኖ ናይ ስርናይ ዘርኢ ኣብ መስኖ ነባሉ ሕሉ ኩነታት ፈጢርና ኣለና ከምኡ እውን እቲ ኣብ ዝሓለፈ ክረምቲ ኣብተን ድሓን ዝበሃላ ዞባታት ዝርከብ ይትንክፈን ከባቢታት ናይ መስኖ ናይ ዘርኢ ምብዛሕ ስራሕቲ ትሰርሐ ስለ ዝነበረ ንዕኡ እውን ፀንቂቕና ክንእክብ ካብቲ ሓረስታይ ማለት ኢና ገዛና ክንእክብ ንገሩ ፃዕርታት እውን እንዳሒና ንርከብ ዘለና ማለት ስለዚ ናይ መዳበርያ ኢሹ ሕጂ ኢሹ ኣይኮነን ኣብ ሰዓት እዚ ይኣትውና ኣሎ እዩ ክቅፅል ኢና እውን ንሓስብ ሚኒስትሪ ሕርሻ እውን ኣቀዲሙ ከምዚ ግብር ምስርሑ እውን ፅቡቅ ነገር ስለዝኾነ ኣብ ፅቡቅ ኢና ዘለና ማለት እዩ ሓረስቶት ቤንሻንጉል ጉሙዝ ንምህርቲ ስርናይ ሓዊሱ ዝተፈላለዩ ምህርትታት እናኣከቡ ይርከቡ ኣብ ዞባ ኣሶሳ ዝርከቡ ሓረስቶት እውን ዝባፅሑ ኣዝርእቲ ብሓገዝ ቴክኖሎጂ እናኣከቡ ከም ዝርከቡ ተገሊጾም ንፀብጻብ ጀማል ኣሕመድ ሙሉ ብርሃን ግርማይ ኣብ ክልል ቤንሻንጉል ጉሙዝ ዝርከቡ ሓረስቶት ንምህርቲ ስርናይ ሓዊሱ ዝተፈላለዩ ምህርትታት መስኖ እናኣከቡ ይርከቡ ብበዓል ሞያ ግብርና ሓገዝን ስራሕቲ ግብርና ብኣግባቡ ብምስላጦም ዝሓሸ ምህርቲ እናኣከቡ ከም ዝርከቡ እቶም ሓረስቶት ይገልጹ 500-600 ኩንታል ካብ 500 ክሳብ 600 ኩንታል ምህርቲ ክንእክብ ኢና ዝብል እምነት ኣለኒ 400 ሄክታር ኩንታል የሚሆን ሰብስበናል 400 ኩንታል ዝኾን ምህርቲ ኣኪብና ኢና 400 ዝኾን ኩንታል ድማ ይተርፈና እዩ ኣብ ምህርቲ መአከቢ ማሽን ድማ ሕፅረት በምህላው ብኽነት ምህርቲ እናጋጠመ ከም ዝርከብ እቶም ሓረስቶት ይገልጹ ወቅቱን ጠብቆ ካልተዘራ እዋን ሓሊና ተዘይዘሪእና እዋን ሓሊና ተዘይኣክብና ብኽነት ምህርቲ የጋጥም እዩ ኣብዚ ሰፊሕ ሕርሻ እውን ብኽነት ምህርቲ ኣጋጢሙ እዩ 3-4 ማሽን ቢኖር 3 ወይ ድማ 4 ማሽን ተዝህልወና ኣብ እዋኑ ምርካብ ንኽእል ነርና ዝባኽን ነገር እውን ኣይመሃለወን ብሓገዝ ማሽን ተዝከብ ሎም ዘበን ዝረኸብናይ ምህርቲ ጽቡቕ ዝበሃል እዩ ነይሩ ሓላፊ ቤት ጽሕፈት ወረዳ አብርሃም ዝኾኑ ኣይተ ኣታላይ ደረጃ ኣብቲ ወረዳ ልዕሊ ትልሚ ምህርቲ ከም ዝተኣከበ ይገልጹ ወደ 7884 ሄክታር በተለያዩ የሰብል አይነቶች ሸፈነናል ማለት ነው ከዛ ውስጥም 74884 ሄክታር ብዝተፈላለዩ ምህርቲ ምሽፋን ኪልና ኢና 2.8 ሚልዮን ኩንታል ምህርቲ ከከቢዩ ዝብል ትልሚዩ ተታሒዙ ዘሎ ግን ድማ ክሳብ ሕዚ 3.4 ሚልዮን ምእካብ ኪልና ኢና እዚ ድማ ልዕሊ ትልሚ እዩ ሓላፊ ግብርና ክልል ቤንሻንጉል ጉሙዝ ዝኾኑ ኣይተ ባቦከር ከሊፋ ክልል ቤንሻንጉል ጉሙዝ በምህርቲ ስርናይ ዝሓሸ ልምዲ ዝርከበሉ ከባቢ ከም ዝኾነ ይገልጹ እንደዚህ ክልል እኛ እንደ ግብርና የተመራመርንበት ነው ይሄ ራሱ ምርምር ነው ስርናይ ኣብዚ ክልል ንሕና ከም ግብርና እናተመራመርናሉ ኢና ይበቁል ድዩ ኣይበቁልን ይኸውን ዶ ኣይኸውንን ንዝብል ነገር እናተመራመርናሉ ኢና ኣብ ወረዳ አብርሃም ንሽጉር ተሓዊሱ ዝተፈላለዩ ውፅኢታት ኣትክልቲ እናተኣከቡ ከም ዘለው ተገሊጹ ዜና ዕዳጋም ንግልጋሎት መገዲ ኣየር ብኤም-ፔሳ ሳፋሪኮም ክፍሊት ምፍጻም ዘኽእል ኣማራጺ ዕላው ኮይኑ መንገዲ ኣየር ኢትዮጵያን ሳፋሪኮም ኢትዮጵያን ነቲ ሓዱሽ ኣማራጺ ብሓባር ብምዃን ኣፋሊጦም እቲ ዕላዊ ዝተገብረ ኣማራጺ ዓማዊል ነቲ ግልጋሎት ንምርካብ ኣብ ዘለውዎ ብምዃን ክፍሊት ክፍጽሙ ዘኽእል እዩ ተባሂሉ
كبرات تملكتي مع زيناكم بمكتال تركبوا حزرما ناب زينا وطاق سقر إيران تركن كينات إسرائيل حماسن تطون كبل بحبار كم سرحة قريتن بريزيدانت إيران إبراهيم رايسي مس بريزيدانت تركي رسيب طيب إردوغان تزاتيوم أبتي زاتا كلتيوم مرحتي أبغازا زرق سبعو قلولا ودو نمبالن زواوي مرققع نمفتارن أبا زخولو زعباتات أمتا بمقبار تلازيبوم تيكوينات نابتي زوبان كيسفافا مكل خال عدلاي كمزخونم أمتا هيبوم تلازيوم نزيون دوب سجر قونسطات نمكل خال تواديدوم كم سرحو مسمع معهم عرب نيوز تبتيبوم معد زينات قرمي مزامنا قند زيناتات زعلت كزاخركم أبا كرباوان نسالت قبائي مرحت حبرت أفريقيا متنقاز زخل قدم مدلاوي قبار اللو كبل منقس تبليتهم